ክቡራት ተዓዘብቲ መደብ ፍቕሪ፣ እዚ ትከታተልዎ ዘለኹም መደብ ኣብ መላእ ዓለም ኮንኩም ንመደባትና ብመስመራት ቴሌቪዥን ብሳተላይት ትከታተሉ ዘለኹም ናይ ሎማዓንቲ ዕዱም ሒዘልኩም ጋሻ መፂአ ኣለኹ። ናብ ሞያ ዋርድያ ንልዕሊ 55 ዓመት ዘገልግሉ ኣቦን ከምኡ ድማ ኣብነታውያን ዋርድያ እዮም። ኣቶ ብርሃነ ገነነ ይበሃሉ። እዝን ወዲ እዝን ድማ መደብ ቴሌቪዥን ፍቕሪ መደብ ሒዘልኩም መፂአ ኣለኹ። መዓልቲ ክገብረና እንዳተመነይ ሪሞትኩም ከይቀየርኩም መደብ ቴሌቪዥን ፍቕሪ ሓቅን ክትከታተሉ ይዕድም። ኣቶ ብርሃነ ገነነ እንቋዕ ደሓን መጻኹም። ገነነ ኸኣ እረኣዩ ኣለዉ። ኣንታ ንዓሞ ከምዚ ጌና መስቀል ይሓስብ። ንስኹም ኢኹም እኮ ናብ ስራሐይ መጺኹም እምበር ኣነ ኣይመጻኹምን። ንስኻ እምበር እንቋዕ ደሓን መጻኻ። ኣጋጣሚ ተኣሽሙ እንደ ገይረ ኣለኹ፣ እዚኣ ምስትውዓል እዩ። የቐንየለይ። እንቋዕ ንስኹም ደሓን ጸናሕኩም፣ እንቋዕ ኸኣ ኣነ ከኣኒ ብደሓን መጻኹም። እዋ። እምበር ናብ ሕቶና ክንኣቱ። ኣቶ ብርሃነ ገነነ፣ ሕጽር ኣቢልካ እስከ ድሕሪ ባይታኻ ግለጸልና። ኣቶ ብርሃነ። ኣጆኻ ኣይትፍራሕ፣ ገለ የለን። ብድሕሪት ገለ የለን። ብድሕረይን ብቕድመይን ዝወደቐ የለን። ኖ፣ ኣብ ባህለይ እኮ ኣቶ ብርሃነ ገነነ ሓጺር ህይወት ታሪኩም ክብል እየ። ድሕረ ባይታኻ ዝበሃልሲ ሓጺር ህይወት ታሪኩም ክብል እየ ደልየ። ንስኹም ከኣ በዚ ኮለል ኮለል ክትጸኒሕኹም ካብቲ ናይ ኣሽም ደይ ምስትውዓል እዩ። ሕራይ እስከ፣ ብዝሓጸረ፣ ናትኩም ሓጺር ህይወት ታሪኽ እስከ ኣሕጽር ኣቢልኩም ግለጹለይ። ግርም። ኣታ ኣዘንጊዕኻኒ እንዲኻ ኣታ፣ ኣይ፣ ተሓንጎል ስኳን ኣቶ ኮይኑ። ታሪኽ ህይወተይ ክገልጸልካ ግርም። ሽመይ ርኢኻ ብርሃነ ገነነ ኣሮነ ዓራዛዘነ እበሃል። ተወሊደ ዝዓበኹሉ ዓዲ ሊቺ ዝተባህለ ቁሸት ካብ ዓዃይ ቤተሰብ ተወሊደ ዓብየ። ኣብዚ ናይ ምህሮ ዕድል ስለ ዘይገጠመኒ፣ ጭራ ከብቲ ሒዘ ዓብየ። ኣሞይ ተመርጻ እየ ዝብለካ፣ ኣሞይ ተመርጻ። ካብ ኣስመራ ንዓድና ወሪዳ ሒዛትኒ ነስመራ ትድይብ እሞኒ ምስ ሲኞሪና ክላውድያ ብሩኖ ዝተባህለት ጣልያን ን24 ዓመታት ከም ዋርድያ ኮይነ ዘገልገልኩ ብቑዕ ዋርድያ እየ። ካብዚ ሕጂ ሓደ ዓረበታይ ይመጽኣልካ፣ ሸሞንተ መኻዚኑ፣ ሸሞንተ መዓጹ መኻዚኖ ዝነበረ ዓረበታይ መጺኡ ድማ መን ይበሃል ስሙ? እወ፣ እቲ ዓምና፣ ኣልሙርቃኒ ፈረጅ እዩ ዝበሃል። ኦኬ። እወ። ድሕሪ ጣልያን ኣብኡ ኢኹም ሰባት? ድሕሪ ጣልያን ኣልሙርቃኒ ፈረጅ ዝበሃል ሸሞንተ መዓጻጹ ዘለዎ መኻዚኖ መጺኡ፣ ምስ ለያቡ ምስ ኣሸገርዎ፣ በትን በትን ሽዱሽተ ዋርድያታት እዮም ነይሮሞም። ግን እዞም ለያቡ ካቲቦ ኣትዒቦሞ፣ በቲ ክሰርቁ፣ በቲ ክሰርቁ፣ በቲ ክሰርቁ ትዒቦም። ወላሂ هذا ما كويس፣ ወላሂ هذا ما كويس እዩ ዝብል እናሃለካ ከይዱ ሽዑ ዝሃበ ሂቡ፣ ቦኖሽታ ንሲኞሪና ክላውዲዮ ብሩኖ፣ ነዚ ናትኪ ዋርድያ ደልየ ኣለኹ ኢሉ ዝሃበ ኣሽሓት፣ ኣሽሓት ቦኖሽታ ሂቡ፣ ካብ ሲኞሪና ክላውዲያ ብሩኖ ናብ ዓሚ ኣልሙርቃኒ ፈረጅ ተሰጋጊረ። ምስ ኣልሙርቃኒ ፈረጅ ከ 16 ዓመት ከም ሓንቲ መዓልቲ ሰርሕ። ካብዚ ስራሕ እዚ ኣብ ዋርድያ ቢከሪ ጠፍአት፣ ኩባያ ኣይጠፍአት፣ መርፍእ ኣይጠፍአት። ገጥ ኣነ ብርሃነ ገነነ ዓራዛዝነ፣ ኣነ ብርሃነ ገነነ ኣሮነ ዓራዛዝነ ገጥ ዋርድያ። ሕጂ፣ ፈቓደኛ እንተኾይንካ ጋዜጠኛ መስቀላይ ዓንዱ፣ በዚ ኣጋጣሚ እዚ እዞም ዋርድያ ናይ ዓለም፣ በዚ ረዚን ምዕልቲ ዋርድያ ናይ ዓለም፣ እዘን በዓል ሊቨርፑል ትብለን፣ በዓል ማንቸስተር ትብለን፣ በዓል ቸልሲ ትብለን፣ እቲ ናይ ምስግጋር ዋንነት ክመልሳልና ወይ ድማ ካሕሳ ክባና በዚ ኣጋጣሚ፣ በዚ ረዚን ዕለት እዚ። ንኣብነት ሕጂ። ሕጂ መን ኢኻ ትብሎ እዚ? ሳልሕ መሓመድ። ኦኬ፣ ሳልሕ መሓመድ። መሓመድ ሳላሕ። እወ፣ ካብ ቸልሲ ናብታ ሊቨርፑል ክሰጋገር ከሎ፣ እወ። እቲ ምስግጋር ካባና እዩ ተወሲዱ። ተወሲዱ። እዚ ኣለካ ክፉእ ገጽ ጀላዕ ወዲ ዓድና። ሳሙኤል ኤቶ። ኣቶ፣ ካብታ መን ኢኻ ትብላ? እዛ ኢንተር ሚላኖ ክሰጋገር ከሎ፣ እወ። እቲ ምስግጋር ካባና እዩ ተወሲዱ። ሕራይ ኣቶ ብርሃነ ገነነ፣ ተመክሮኹም ኣብ ዋርድያ ከመይ እዩ? ኣብ ስራሕ ዋርድያ ድማ ዘጓነፉም ጽንኩራት እዋናት ኣለዉ፣ ምገለጽኩምለይ ዶ? ጽንኩር ኩነታት ኣሕሊፍኩም ዶ ንዝበልካ፣ ኣነ ብርሃነ ገነነ ኣሮነ ዓራዛዘነ ወታ ከም ብወርቂ ብሓዊ ተፈቲነ ዝመጻኹ ሰብኣይ እየ። እሳት፣ እሳት ብኹሉ ብድሕረይ ካቲቦ መጽእ፣ እሳት ባርዕ በቃ ዘይተሓዝ። ብቕድመይ መጽእ ባርዕ፣ ብጎነይ መጽእ እሳት፣ እሳት ብኹሉ። ኣነ ብርሃነ ገነነ ኣሮነ ዓረዛዘነ ብሪሞ ዋርድያ እየ። ዝከረኒ እናሃለካ በዓል ከበድቲ ሰረቕቲ ካቲቦ ኒበሮ ኡሮ ዝነበሩ፣ በዓል ወልዕ፣ በዓል ወርቂ ኢዱ፣ በዓል ወሪራ፣ ምስዚኦም ገጽ ንገጽ ክሳድ ንክሳድ ተሓናኒቐ ኣብ ጽንኩር እዋናት ናብ ቡሉስን ናብ ሕግን ዘቕረብኩ ብሪሞ ዋርድያ ኣነ ብርሃነ ገነና ኣሮነ እየ። እንታይ ብል ነይሩ? ወይ ብሪን ዓርከይ። ቲቶ ብሪሞ ካብ ሚለ ካነ ኡኖ ሰበይቱ ትሪኣቶሞ ሰሓቅ ትፈውት እያ። ቡን ተሓዝ፣ ቡን ተሓዝ። ካብ ሚለ ካነ ኡኖ ብርሃነ ገነነ። እንታይ ማለት እዩ ትርጉሙ እስከ ንገረኒ። ጽናሕ ክስልሰልካ እየ። ካብ ሚለ ካነ ኡኖ ብርሃነ ገነነ። እንታይ ማለት ትርጉሙ? ትርጉሙ ደኣኒ ካብ 1000 ኣኽላባት ሓደ ብርሃነ ወደባት ማለት እዩ። ሕራይ፣ ናብ ሳልሳይቲ ሕቶይ ክቕጽል። እተን ቀንዲ ጸላእቲ ንዋርድያ እንታይ እንታይ እየን? ሓደ ዋርድያ ኸ እንታይ እንታይ ንብረት የድልዮ? ግርም፣ ኣብ ግዜ ስራሕ ዕላሉ ዘይምዃን፣ እንደሚኖ ምጽዋት፣ ዳማ ምጽዋት፣ እዚኤን እንታይ እየን ዝገብራ መሲሉካ? ኣድህቦ እየን ዝሰርቃ። ካቲቦ ኸ ሌባ ኸ እንታይ እዩ ዝርኢ? ኣድህቦኻ መዓስ ተሰሪቑ ሽዑ እዩ ዘዘንግዓካ። ስለዚ እዚኤን ልዕሊ ኩሉ ድማ ትኽስ ምውጋድ። ሓደ ዋርድያ ኸ እንታይ እንታይ ንብረት የድልዮ? ግርም፣ ንዋርድያ ዘድልዮ ነገር ድማ ድልዱል ካቦታት፣ ድልዱል ካቦት ንቁሪ ንኽሳን፣ እንታይ ኢኹም ትብለን ዘን መካይን፣ ዘን ድሩዓት መካይን ኢኹም ትብለን? ድሩዓት መካይን፣ እወ። እሱ ድሩዕ ካቦት፣ እወ፣ ድሩዕ ካቦት ንቁርን ነስሓይታን ብቐሊሉ ከምከኽ ዝኽእል። እናሃለካ፣ ክልተ ኣባትር፣ ሓደ ሻፎ ሻፎ፣ ከምዚ ትሕቲ ካቦት ዝዕጠቕ። ዝዕጠቕ። ካልእ ነዊሕ በትሪ እናሃለካ እዚ። እወ። እዚ ኸዓ ናይ ርሑቕ መጣፍኢ ማለት እዩ። እወ። ሰራቒ ሃንደበት። እዚ ሓጺር በትሪ ሕጂ ኣብ ምንታይ ትጥቀምሉ ማለት እዩ? እወ፣ እዚ ሓጺር በትሪ ርኢኻ እዚ ሻፍሻፎ ሃንደበት ክመጻካ ከሎ ሰራቒ ጉብት ከብለካ ከሎ ቀረባዋ በዚኻ ትተራተር። ኣብ ራኹ ሕምሽሽ፣ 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 እዚ ሓጺር ብረት ማለት እዩ። እዚ ሕጂ ትሕቲ ካቦት ዝዕጠቕ እዩ። ብረት ኣይኮነን፣ ኣታ በትሪ። እወ፣ በትሪ ወይ ማለት እዩ። ሻፍሻፎ። እወ። እወ፣ ብትሕቲ ክስታይ ዝዕጠቕ። እዚ ኸዓ ነዊሕ በትሪ ብማዕዶ፣ ብማዕዶ ከይቀረበካ ከሎ። እወ፣ በዚኻ ትዋቓዕ። ካብ ምንታይ ተሰሪሑ ትብሎ እዚ? ግርም። እንታይ ክኸውን ኣሎ? በትሪ ሻፍሻፎን በትሪ ነዊሕን ካብ ኣውሊዕ እንተተረኺቡ፣ ተዘይኮይኑ ኸኒ ካብ ሰራው ብቐሊሉ ኣብራኽ ሰረቕቲ ክሕምሽሽ ዝኽእል። ካልእ ንብረት ከ? ካልእ ኸ እንታይ የድልየካ መሲሉካ? ጉራጉራ ሻርባ፣ ወ፣ ጉራጉራ ሻርባ ምስ ቆቢዑ ብ121 ፈትሊ ዝተጠናነገ ስልኪ ዓይነት ፈትሊ፣ እዋ፣ ኣስቲባሎኒ፣ ኣስቲባሎኒ ክሳብ ብርክኻ ዝበጽሕ፣ ካብ 6 ክሳብ 10 ካልሲ ዝበጽሕ ጌርካ። እዚ እቲ ቀንዲ ነጥቢ ናይ ዋርድያ፣ ድልዱል ዋርድያ ክገብሮ ዝኽእል እዚ እዩ። ኣነ ገነነ፣ በዚ ዝሃብኩምኒ ብጣዕሚ ሰፊሕ ዝኾነ እንድዩ። ዋርድያ ዝብል ቃልሲ መበቆሉ ካብ ምንታይ እዩ? እዚኣ ዋርድያ ትብል ቃልሲ እንታይ እያ? ካብ ምንታይ እያ መጺኣ? ጽብቕቲ ሕቶ እያ። በዚ ረዚን መዓልቲ ዋርድያ ዓለም እዚኣ ጽብቕቲ ሕቶ ኣምጺእኻ ኣለኻ። ዋርድያ ማለት ብክልተ ነገር እየ ኣነ ዝርእያ። ኣብ ክልተ ቡንቶ፣ ኣብቲ ቡንቶ ሓዝ፣ ኣብ ክልተ ቡንቶ እየን ዝምቀላ እዮም ዝብልወን እቶም ቅድሜና ዝነበሩ ገዳይም ዋርድያ። ዋርድያ ቅድሚ ዘበነ፣ ቅድሚ ልደተ ክርስቶስ ተጀሚሩ። ሕጂ እቶም ገዳይም እንታይ እዮም ዝብልሉ? እዛ ፀሓይ ዋር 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 ድያ ትብል ዘላ? እዛ ፀሓይ ዋር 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 ድያ ትብል ዘላ? ሕጂ ካብታ ዋር፣ ካብታ ዋር ዋር ድያ ዋር ወሲዶም። ካብታ ድያ እዛ ፀሓይ ድማኒ ድያ፣ ዋር ድያ። ሕጂ ዋር ድያ ኣምፂኦም ዋርድያ። ኣይዋ፣ ከምዚ እዞም ሊቃውንቲ ዝብልዎ ሕጂ ንኣብነት ባዮሎጂ ካብ ክልተ ቃላት ዝመፀ እዩ። ካብ ግሪክ ቋንቋ ዝመፀ እዩ ወይ ካብ ላቲን ዝመፀ እዩ። ባዮ ከምዚ እዩ፣ ሎጂ ከምዚ እዩ፣ ገለ ኢሎም እዚ ናይ ሓሰኻ ገለ ዘፅንዑ ሲ ምስ ከምኡ ዝተሓሓዝ ማለት እዩ። ዋር፣ ዋርድያ ትብል ዘላ ፀሓይ። ካብቲኣ ዋር ተወሲዳ ኢልኩም እዩ፣ ካብቲኣ ከዓ ድያ። ልክዕ ከምኡ ማለት ድዩ? ኣንታ ጋዜጠኛ መስቀላይ ዓንዱ፣ ንሕና ቁም ነገር እንዳተዛረብና ብመዓልቲ ዋርድያ ሲ ግሪክ ዳ እንታይ ኣምፂዋ ዋርድያ? ግሪክ ሲ እንታይ ኣምፂዋ ዋርድያ? ዋዕ! ሕራይ እምበኣር ኣቶ ብርሃነ ክንቅፅል ሕቶን። ካብታ ካልኣይቲ ቡንቶ ድማኒ፣ ጎይታይ ዝነበረ ሲኞር ቲቶ ብሪሞ እንታይ ይብል ነይሩ? ዋርድያ ካብ ዋርዳረ ዝመፀ ይብል ነይሩ። ነይራቶ ዝክራ እዛ ምስላ ነይራሲ፣ ኡኖ ኦኪዮ ዶርሚረ፣ ኡኖ ኦኪዮ ዋርዳረ ይብል ነይሩ። እንታይ ማለት ትርጉሙ? ትርጉሙ ጣልያን እንድዩ፣ ዝሓቅኻ ኣይትፈልጦን ኢኻ፣ ንስኻ እንግሊዝ ጥራሕ ኢኻ ትፈልጥ። ብሓንቲ ዓይነይ ደቂሰ ኣለኹ እብል ኣሎ። እቲ ከምዚ ከማይ ዋርድያ። ብሓንቲ ዓይነይ ደቂሰ ኣለኹ፣ ብሓንቲ ዓይነይ ከ እሕሉ ኣለኹ። ኡኖ ኦኪዮ ዋርዳረ፣ ኡኖ ኦኪዮ ዶርሚረ። በቲ ሓደ ዓይነይ ደቂሰ ከለኹስ በቲ ሓደ ዓይነይ እሕልወካ ኣሎ። ግን እዚ ውሑዳት ዋርድያ ኢና ንገብሮ። ከማይን ካልኦትን። ሕጂ እቲ ዋርድያ ዝብል ካብዚኣ እያ መፅያ እብል ነይሩ። ካብ ፈረንሳይ መፂኡ ዝብልዎ ከ ሓቂ ድዩ? ፃዕዳ ሓሶት፣ ቢያንኮ ሓሶት እብለካ ኣለኹ። ፈረንሳ ንኣለትርያ ኣይረገፀታን። ኣይዋ። ኖ፣ ኖ፣ እቲ ሓበሬታ ተወቃቃዒ ስለ ዝኾነ። ሓራይ እምበኣር ኣቶ ብርሃነ፣ ሓራይ፣ ሓራይ። እሞ ኣቶ ብርሃነ ገነነ ንዝሃብኩምን ሰፊሕ ዝኾነ መብራህርሂ ብጣዕሚ እየ ዓጊበ። ግን ቅድሚ ዕላልና ምውዳእና እስከ ብዛዕባ ግርም። በዚ መዓልቲ ዋርድያ ዓለምና፣ በዚ ረዚን መዓልቲ እዚ ከመሓላልፎ ዝደሊ ንናይ ዓለምና ዋርድያ እንታይ እየ ክብል፣ ዋርድያ ማለት ሓላፍነት፣ ከቢድ ሓላፍነት ዘሰክም እዩ። ብጥንቃቐ፣ ብኣትኩሮ ንብረትን ንብረት ዓምታትና፣ ንብረት መንግስትናን ክንሕሉ ኣለና እየ ዝብል። ልዕሊ ኩሉ፣ ልዕሊ ኩሉ ኸ፣ ድሪንክን ስሊብን ነወግድ። ስምዓኒ፣ ድሪንክ እንታይ የምጽእ? ስሊቢንግ። ስሊቢንግ እንታይ የምጽእ? ምፍዛዝ። ምፍዛዝ እንታይ የምጽእ? ምድንዛዝ። ምድንዛዝ እንታይ የምጽእ? ምስራቕ ንብረት፣ ምዝማት፣ ምዝማት ንብረት። ስለዚ ኣንቱም ናይ ዓለምና ዋርድያ፣ ዋርድያ ናይ ዓለም መጀመርታ ንተሓባበር፣ ንተሓባበር እብል ኣለኹ። ስሊቢንግን ድሪንኪንግን ግን ነወግድ። ሕራይ እምበኣር ኣቶ ብርሃነ ገነነ፣ ሕቶይ ዳርጋ ኣብ ምውዳእ እንድየ ዝርከብ ዘለኹ። ግን ኣብ መጨረሽታ ኣብዚ ናይ ስራሕ ተመክሮኹም ብዙሓት ሰባት ዝተሓባበርኩም ክህልዉ ይኽእሉ እዮም። ስለዚ ዝረሳዕኩሞም ሰባት ወይ ከዓ ክምስገኑ ሰባት ኣለዎም ትብሎም ተለውሲ ዕድል ክበኩም። ዋ፣ መሊኦም፣ መሊኦም፣ መሊኦም። ፀሓይ ዋርዋር፣ ዋርድያ ካብ ሚሽ፣ ካብ ፀሓይ ትበርቕ ክሳብ ፀሓይ ትዓርብ። ዋላ ዋርዋር ትበል። ምስ ፀሓይ ተፋጢጡ እዩ ዝውዕል። ኣብዚ ማይ ንፀምኣሉ ዝነበርና ሓደ ብሩኽ ነይሩ። ዓይኒ ትሪኳላታ፣ ዓይኒ ትሪኳላታ ንብሎ ሃብታም። ፊስቶ ማይ፣ ፊስቶ ማይ የቕርበልና። እንዳተመላለስና ንሰትያ፣ እንዳተመላለስና ንሰትያ፣ ንጠልል ደልዲልና ከዓኒ ንሕሉ ነይርና መኻዚኖ። ሳንዳይ ሃንሱ ትበሃል ነይራ። ሳንዳይ ሃንሱ። ንሳ ድማኒ ቁሪ ክኸውን ከሎ ሻህን ቅጫን፣ ከምዚ ዝኣምሰለ ቅጫ ጎጎ፣ ሻህን ቅጫን ጎጎን ትህበና ዝነበረት ድማ በዚ ኣጋጣሚ መዓልቲ ዋርድያ፣ በዚ ረዚን ዕለት እዚ ከመስግና ይደሊ። ንሳንዳይ ሃንሱ ቅጫን ሻህን ትህበና ዝነበረት ኢላ ሪኣ በራድ ኩባያ ምስ ጎጎ ተምጻልና ነይራ። ንሳንዳይ ሃንሱ ኸዓ በዛ ኣጋጣሚ ረዚን መዓልቲ ዋርድያ ዓለም ከመስግና ደሊ። ልዕሊ ኩሉን ካብ ኩሉ ኣብዚሐን ከመስግኖ ዝደሊ ከዓኒ እዞም ከቲቦ ቁፅሪ 1 ለያቡ የሸግሩኻ እዮም። እንድሕር በርቲዕኻ እዮም እተሓባበሩ እዮም። ብሓንሳብ ኮይኖም እቲ ሓደ በቲ መጻካ። እዋ፣ እቲ ሓደ ብጎኒ፣ እቲ ሓደ ብድሕሪት፣ ከምዚ ከሸግሩና ከለዉ ቡሉስ ኢና ንብል። ቡሉስ፣ ቡሉስ፣ ናብ ቡሉስ ዘደውለና ዝነበረ ድማኒ ሰልሓዲን ወዲ ከንቲባ ዑመር ተላፊኖ ዘውቅዓልና ዝነበረ። እዚ ኸዓ ከመስግኖ ደለዎ። ሕራይ እምበኣር ኣቶ ብርሃነ ገነነ ንዝሃብኩምኒ ሰፊሕን ረዚንን ዝኾነ መብራህርሂ ብሽመይን ብሽም ሰማዕትን ከመስግነኩም እደሊ። ኣብ መወዳእታ እምበኣር ርሑስ በዓል ኣህጉራዊ መዓልቲ ዋርድያታት ይግበረልና። የቐንየለይ፣ የቐንየለይ፣ የቐንየለይ ኣቶ ብርሃነ፣ የቐንየለይ። ኦ፣ ብርሃነ፣ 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 ብርሃነ። መርሓባ፣ ትማሊ መርሓባ፣ ሓጒስካና፣ ወዲ ሓወይ። ሓጒስካና፣ ሓጒስካና፣ ሓጒስካና። ወለይ፣ ትማሊ ቴሌቪዥን ርኢኻ ዲኻ? ኦ፣ ርኢና። እሞ ርኢኻኒ ኢኻ? ኩላትና ርኢና እምበር፣ ኣነ፣ ዋ። ሰበይተይ፣ ደቀይ፣ ኩሉ ዋ። ሰብ በቃ ብኣኻ እዩ ዝዛረብ ዘሎ። ዋ፣ ዋ። ዋ። እዋ፣ ትማሊ ሲ ዓለም ለኻዊ መዓልቲ ዋርድያ ነይሩ። ዋ። መበል 162 እዩ ተኸቢሩ። ኣቦ። ኣብ ሃገርና ንሓሙሻይ መዓልቲ እዩ ተኸቢሩ። ኣሃ። ሕጂ ብኸምኡ እዮም እቶም ቴሌቪዥን ሓቂ ዝበሃሉ ቃለ መጠይቅ ገይሮምለይ። ግርም። ኣዘራሪቦምኒ። ሞያኻ ኸ ግድሰኒ ድዩ? ነዚ ዘረባ ካት፣ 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 ካት ኣቢለ፣ ዋ፣ ነቲ ጋዜጠኛ እኮ እየ ናብ ዋርድያ ቀይረዮ። ኣነ ባዕለይ ገሪምና። ጋዜጠኛ ኮይነ። ገሪምና እኮ እዩ። ከመይ ነይሩ ዘረባ? ጽቡቕ። ኩሉ ሰብ ተሓጒሱ? ኩሉ ሰብ ብኣይ ብኣኻ እንድዩ ዝዛረብ ዘሎ። ቲ፣ ቲ። ኩሉ ህዝቢ። ቲ፣ ቲ። ኣየሐጒስካና እንዲኻ? ቲ፣ ቲ፣ ቲ። ከምዚ የለ። ዋ፣ ደሓርቲ እንታይ ድዩ ጠቒሙኒ? ናይ ዓዲ ኣኼባ፣ ናይ ዓዲ ባይቶ፣ ብዛዕባ ደንበ ንዛረብ፣ ብዛዕባ ጽግኢ ንዛረብ። ርኢኻ፣ ንሱ እኮ እዩ ጠቒሙኒ። ሓቅኻ፣ ከምዛ ሓቅኻ። ነዚ ዘረባ መርፍእ ጥጡን ገይረ ላግብ፣ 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 ዓዲ ብዓዳ እየ ዘድንዝዛ ነይረ። ገሪምና፣ ገርም፣ ገርም፣ ዋ። ገርም፣ ተሓጒስና። ሎሚ እንታይ ዘረባ ኣሎ? ቀደም ነይሩ ዘረባ። ዋ። ክንዛረብ ውዒልና፣ ሓዲርና፣ ንውዕል ነይርና ክንዛረብ። ሎሚ ደኣ እንታይ ዘረባ ኣሎ ኢልካዮ? ገርመካ እኮ። ዋ፣ እሞ ገሪምና። ተሓጒሳ ሰብ። ኩላትና ተሓጒስና እምበር። ቺ፣ ቺ። ኩላትና። በቃ፣ ኣይ ኩሉ ህዝቢ ብኣኻ እዩ ዝዛረብ በቃ፣ ዘሎ። በቃ። ሕራይ፣ ሕራይ። ብሩኽ መዓልቲ። ኣሜን፣ ኣሜን። ኪድ፣ ኪድ፣ ሕራይ፣ ብሩኽ መዓልቲ። ሕራይ። ኣታ እንቋዕ እባ ተዛረብኩ። በቃ፣ በቃ፣ ዋ፣ ዋ፣ ዋ። ከመይ ውዒልካ ዝወደይ? ደሓን ዲና? ንፉዕ ቴክኒሻኖ እንድዮም ኢሎሙኒ። እዋ። ሕጂ እዛ ሰዓት ሲ፣ እዛ ሰዓት ከተዐርየላ እየ ደልየ ዘለኹ። እንታይ ኣጥፊኣ መሲሉካ? እዋ። ጭር ምባል ኣብያ። ኣብ ሰዓት ሰዓት ጭር፣ ኣብ ሰዓት ሰዓት ጭር እንዳበለት እንድያ ተተሳእነ ነይራ። እዋ። ሕጂ እታ ጭር ኣብያ። ጭር ከጠፍእ ድዩ ካብ ሰዓት? ኣሃ፣ ጨኑ ምባል ኣባልኩማ? እወ፣ እወ። ኣሃ፣ እሞ ካሊእ ኣማራፂ ዶ የብሎም? ካልእ ኣማራፂ እሞ ንፉዕ ደርሆ ነይሩኒ፣ ተባዕታይ ደርሆ፣ ኣብ ሰዓት እንዳነቀወ ዘተስኣኒ ከልቢ በሊዕለይ፣ ቦቡ ዝበሃል ከልቢ። ዋዕ። ኣሩም፣ ሕጂ እታ ጭርሲ ጭር ከተብላ ደልየ። ጸገም የለን፣ ከነምጽኣ ንኽእል። ከተዕርያ ትኽእል ኢኻ ዝወደይ። ከዕርያ እኽእል። ጽቡቕ፣ ግርም ግርም። እሞ መዓስ ክመጽኣካ? ድሕሪ 3 መዓልቲ። ድሕሪ 3 መዓልቲ፣ እሺ፣ ጽቡቕ ዝወደይ፣ ሓራይ። ከተዕርየለይ ደልየ ኣነ ድማ። እዚኣ ባርያ ዝሓወይ፣ እዋ። ሽሽ እንዳበለሲ፣ እንታይ ኮይና? ናይ ሓዳሽ እኮ እያ። እንታይ እያ ኮይና? ሽሽ ናዝ በቃ፣ ሓድሽ እኮ እቲ ባትሪ ዘሎ። ኦኬ። ኣሃ። ጸገም የለን፣ ከዕርያ ንኽእል ኢና። በቃ፣ ሓራይ። ሓራይ። ኣብ ቴሌቪዥን ጋር ርኢናኩም ኢንተርቪው እናገበርኩም ብጣዕሚ ተሓጒስና። በስመ ኣብ ወልደ መንፈስ ቅዱስ። ኣንታ ጥዕና የብልካን ድዩ? እንታይ ኮይኑ የብለይ ዳ? እሞ ስማዕ እስኪ፣ ንግሆ እንዳ ማቸለያ ተራኺብና። ኣብ ቴሌቪዥን ትማሊ ርኢናካ ብርሃነ ኢልካኒ። እወ፣ ከመይ ነይሩ ኢለካ፣ ጽቡቕ። ነቲ ጋዜጠኛ ከማን ንስኻ ኣብዚዝካዮ ኢልካኒ። ኢለኩም። ተማሳጊና ከይድና። ካልኣይ ኣብ ዕዳጋ ደርሆ ተራኺብና። ተራኺብና። ተራኢኻ ኢልካኒ። ኣንታ ወደይ፣ ኣንተ ወይ ተፋላሊና ኢለካ፣ ተፋላሊና ከይድና። ሕጂ ኸዓ ሳልሳይ ግዜ ብዛ እንዳ ተክኒሻን ከኣ ተራኢኻ ክትብለኒ፣ ተላኢካ ዲኻ? ልኡኽ ዲኻ? መን እዩ ዝልእኸኒ? እንድዒ። ተበልኩኹም፣ ዘይሓጒስኩም ኢኹም። ንዓይ ተራኢኻ ኣይትበለኒ። ኣታ ሓንሳብ ተባህልካ። ኢልካኒ እንዲኻ? ጸላእ ተኾይኑ ተባህልካ ከምኡ ትብሎ። ዋ። ከም ቆልዓ ጸርፎ። የፈትዋ ተኾይኑ ንምንታይ ከምኡ ትብሎ? ተጋጊኻ። ዓቢ ሰብኣይ ንዓበይቲ ክነኽብር ኣለና እምበር መሊስና ክንጸርፍ። ተጋጊኻ። እሞ ኣንቶይ ኸደ ረኺበካ እብለካ ኣለኹ። ካልኣይ ግዜ ረኺብካዮስ ከምኡ ክትብሎ? በታ ናይ ኣንቶይ ኸደ ትኣኽሎ። ተጋጊኻ፣ ከምኡ ይግበር። እንታይ ደኣ እሞ? እንታይ ንእስዎ እንታ ተኾርየ ተኾይና ንምንታይ ከምኡ ትብሎ? ተራኢኹም እኮ ኢለ እሞ። ወዲ ሓንቲ ወታ እንዳ ማቻለ ኢሉኒ። ወላ ሓንቲ ይበልኩ። እንዳ ዕዳጋ ደርሆ ኢሉኒ። ኣነ ሓንቲ ረኺበ ነይረ እብለካ ኣለኹ። እወ። ኣብ ክንዲ ንስኻ ለቆልዑ ተሃርመሉስ መሊስካ ምስ ቆልዑ ኮንካ ንስኻ ጸርፍ። ረኺበ እሞ ተዛሪበ እሞ። እሞ ንባዕልኻ ዘይትረኣይ፣ ንባዕልኻ ዘይትረኣይ ይብለካ ኣሎ። እሞ ተዛሪበ ንባዕልኻ ተረኣይ። እሞ ዘይተዛረብኩኹም። ኣምላኽ ኣየርኢኻ። ኮቦርታ ዝበሃል ነይሩ ዕውር፣ ዓይንኻ ዓይኒ ኮቦርታ ትኹን። ኣቱም ተኾንኩም። ኣቱም። ኣምላኽ ቸኒነ ቀይርካ ዘሎ። ዓቢ ሰብኣይ ከምኡ ትገብሩ? ኣብ ክንዲ ንስኻ ጣፍ ትገብር ንቆልዑ ከም ቆልዓ መሊስካ ከም ገለ ትኾን። እንታይ ደልየ እየ? ወላ ሓንቲ እኮ ይብልኩም። ርኢናኩም እኮ ኢለ። ኣይትጋገ። ብዓቢኻ? ራሽ። ኣንቃታ። ክንደይ ክትገብረለይ? ደሓን እዚኣ እንታይ ኮይና ኢልካ? ኩላ ራእያ እታ ባትራ። እዋ። ሓድሽ እኮ ገይረላ ኣለኹ ባትራ። ኣብያትና ፈጺማ ኣብያ። ሽሽ ጥራሕ ትብል። እዋ፣ እቲ ጸገማ እኳ ተረዲኡኒ ኣሎ። በቃ ደሓን፣ 200 ገብረልካ። ኣታ ተሃንካታ። ቸንቶ ግበረልና በጃኻ። ኣታ ተሃንካታ፣ ክፈትሓ እየ፣ ገለ መለ። 100 ግበረልና፣ ኩሉ ፈልጥ እንደ፣ ኩሉ 100 ግበረልና። ዋ፣ ደሓን ገብረልካ፣ ሓደ። ማስክ መጻካ? ድሕሪ ጽባሕ ምጸኒ። ከይተመላለሰኒ ስራሕ። ኣነ ኦቶ ሻርፕ። ኣራይ ዝዓርከይ። ቻው፣ ቻው። በቃ፣ ኣራይ፣ ቻው።